ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 105 ክፋል። ቅድሚ ምዕራፈይ ክሳብ መዕርፎ ነፈርቲ ምሳኻ ከይደ ከፋንወካ እየ። ኣማ ድላያ ኣካፈለቶ። ኤሪክ ንኽልቲኡ ጉስማ ሒዙ ርእሱ ነቕነቐላ። ማዕረ ክንደይ ደኺምኪ ከም ዘለኺ ይርዳእኪ የለን ድዩ? እኹል ግዜ ኣብ ዘለኒ ምምላሰይ ኣይተርፈንን እዩ። ስለዚ ኣዕርፊ። ዝኾነ ተቓውሞ ኣየርእየትን። ግንባራ ኣብ ግንባሩ ኣጸጊዓ ንምፍልላዮም ከይፈተወት ተቐበለቶ። ኣብ መወዳእቱ ኤሪክ ንበይኑ መጺኡ ንበይኑ ንኽምለስ ናብ መዕርፎ ነፈርቲ ተበገሰ። ጋዜጠኛ ሄሪ ቪዥን ኣብ መዕርፎ ነፈርቲ ከም ዋርድያ የዕነኒ ነበረ። ሃንደበት ሓደ በዓል ጸሊም ዳቢስታ ናብ መዕርፎ ነፈርቲ ክኣቱ ኣማዕድዩ ረኣዮ። እንተኾነ እቲ ቀንፈዘው እናበለ ዝጽበዮ ዘሎ ሰብኣይ ኤሪክ እዩ ዝብል ግምት የብሉን። ምስ ረኣዮ ኣተንፈሰ። ኣካይዲ ስራሕ ኮላይዶስኮፕ ድሮ ብዙሓት ከም ኣፈ ታሪክ ክዛረብሉ ጀሚሮም ዘለዉ ሰብ እዩ። መን እሞ ኤሪክ ሰብኣይ ኣማ ኢሉ ክግምቶ? ሉክ ድሕሪ ጽዑቕ መርመራ ምክያዱ ንመንነት ናይቲ ኮርያውን ብጾቱን ፈለጦ። እዞም ጋዜጠኛታት ኣብ ናይ ጋዜጠኝነት ስርሰራ ብዘኻዕበትዎ ተመክሮ ኣብ ዓለም ሒደት መዳርግቲ ክርከብዎም ካብ ዝኽእሉ ሰብ ሞያ እዮም። ንኣማ ናይ መስዓቢኦም ምኽንያት ድሕሪ ምስ ናይ ኤች ወርልድ ናይ ስነ ጥበበኛታት ዳይሬክተር ሉካስ ፐረዝ ምርኻቦም ምዃኑ እውን ሉክ ፈሊጡ እዩ። ሪቻርድ በቲ ውጽኢት ተገረመን ገለ ስንባደ ተሰምዐን። መሊሶም ተዘክሮታቱ ተባራበሩ። ዋላ ደኣ እቲ ምስ ኣርኔ ዝነበሮ ፍቕራዊ ዝምድና ብመገዲ ኤርኣድንን ሉካስን ይልሓኹ፣ ምንጪ ናይቲ ምስጢር ግን እታ ተሓቢኣ ትስዕቦም ዝነበረት ካሜራ ምዃና ርግጸኛ ኮነ። ምስዚ ናይ ሕጂ ኣተኣሳሲሩ እታ ሽዑ ብድሕሪት ኮይና ነቲ ጉዳይ ትጥጅኦ ዝነበረት ቻርሎት እያ ናብ ዝብል መደምደምታ ተቓረበ። እስከ ደሓን ናይ ኣርኒ ፍጻሜ ኣብ ሕሉፍ እዩ ንበል። ሕጂ ኸ ኣብ ልዕሊ ኣማ ተመሳሳሊ ቅዲ ክትጥቀም ድያ ትሓስብ ዘላ? ኣርኒ እኮ ምሳና ብህይወት የላን። ስለዚ ንኣማ ደድሕሪ ኣርኒ ንኽተስዕባ ትሰርሕ ኣላ ማለት እዩ። ሪቻርድ ብውሽጡ ሓሰበ። እዞም ሰባት እንታይ ዓይነት ስእሊ እዮም ንኣማ ስኢሎማ ዘለዉ ርግጸኛ ኣይኮንኩን። ሪቻርድ ተዛረበ። ሊዛ ብናይ ተስፋ ምቑራጽ ስምዒት ኣተንፈሰት። ኣብ መጀመርያ ንቻርሎት ብዘይ ዝኾነ ቅድመ ኩነት እየ ዘደንቓ ነይረ። ከምዚ ኣለካ ምሽ ኣብ ርእሳ ትኣምን ዋዕሮ በዓልቲ ሕልና ገይረ እየ ዝሓስባ ነይረ። ፈጺመ ሓደ መዓልቲ ቆርበት በጊዕ ዝተኸድነ ተኹላ ምዃና ከለልያ ኢለ ተጸብየ ዘይፈልጥ። ኣማ ኣብ ዓራት ኮፍ ኢላ ኣእጋራ ኣብ መሬት ረጊጾም ንዝርርቦም እናሰምዓቶ ዘይጽንቀቕ ትዕግስቲ ከም ዘለዋ ሃዲኣ ነበረት። ቻርሎት ክንዲ ዝሓሰደት ትሓስዳ፣ ክንዲ ዝተረቓቐት ትራቐቕ፣ ንናይ ዓለም ለኻዊ ሞዴል ምዃን ሕልማ ከም ዘይትገትኦ ርግጸኛ እያ። ቻርሎት ክንዲ ዝጨከነት እንተጨከነት፣ ኣማ እውን ንጭካነ ብጭካነ ሓደ ስጉምቲ ሓሊፋ ዘይትጸንሓሉ ምኽንያት ኣይረኣያን እዩ። ንስቕታን ስምዒትን ኣማ ዝተገንዘበ ሪቻርድ ከም ገለ ነብሱ ግንብንብ በሎ። ድሕሪ ንገለ እዋን ምስኣ ምስርሑ ኣብ ልዕሊኣ ዘለዎ ርድኢት ገለ ደረጃ ወሲኹ እዩ። ዋላ ደኣ ዝበዝሕ ግዜ ስቕታ ትመርጽ ሰብ ትኹን፣ እቲ ስቕታኣ ግን ኣኺልዎ ስቕ ማለት ኣይኮነን። ነዚ ስቕታ ኣብ ቅድሚ ኤሪክ እንተዘውትሮ ከላ ርእሳ ኣብ ተዛነዩ ዘንሳፍፍ፣ ንኽተዕልላ ኮነ ንኽትመሓዘዋ ኣብ ቀረባ ዘላ ኮይኑ ይስምዓካ። እቲ ስቕታኣ ኣብ ቅድሚ ካልኦት ምስ ዝኸውን ግን ብዘየገድስ መልክዓ ቁሊሕ ንኽትብላ ተሰክፈካ ሰብ እያ ትቕየር። ኣብዚ ሰዓት ዘሎ ስቕታኣ ርኢኻዮ ክሳብ ነብስኻ ከንቀጥቅጥ ዝደሊ ዝገብረካ። ከምዚ ዘላቶ ነዊሕ እንተጸኒሓ ግድን እያ። ብኸመይ ኣብ ልዕሊ ቻርሎት ዘይምሕር ሓደገኛ መልሰ መጥቃዕቲ ትፍጽም ትሓስብ ዘላ። ቻርሎት ቀይሕ መስመር ደጋጊማ ሰጊራ እያ። ስለዚ መጻኢ ኣማ ኣብ ኤች ወርልድ ዘይምዃኑ ዘጠራጥር ኣይኮነን። ሓንሳብን ንሓዋሩን ናይ ዝፈላለያሉ ግጥም ኣብ ቅድሚአን ከይሃለወን ኣይክተርፍን እዩ። እንታይ እዩ ዘሎ መደብኪ? ሪቻርድ ንኣማ ሓተታ። ዋላ ሓንቲ። ስእሊ ክሰኣል ካብ ደልየትኒ ክንዲ ዝደልየቶ ስእሊ እናሰኣለትኒ ስቕ ኢለ ክሪኣ እየ። ኣማ ከምዘይ ጉዳያ ኮይኑ ክሳብ ስምዓካ ክምስታ ኣሰንያ መለሰት። እንተኾነ ሪቻርድ ፍልልይ ቻርሎትን ኣማን ናይ ኣንበጣን ሓርገጽን ምዃኑ ኣይስሕቶን እዩ። ኣብዚ ሰዓት እዚ ሙሉእ ብምሉእ ክተተኩርሉ ዘለኪ ፋሽን ሾው ናይ JK እዩ። ልዕሊ እዚ ዘገድሰኪ ነገር የለን። እንተኾነ ግን ቻርሎት ምርኢተይ ብሰላም ንኽዛዝም ስቕ ኢላ ትርእየኒ ኣይመስለንን። ምናልባት ኣብዚ ሰዓት እዚ ንረብሓኣ ክትጥቀመለይ ድዩ ዘለዋ ዋላስ ከይተጠቐመትለይ ክትዕንወኒ እዩ ዘለዋ ኣብ ዝብል ሓሳብ ኣብ ምውሳን ተዋጢራ እያ ትህሉ። ኣማ ኣብዚ ጉዳይ ንጹር ርድኢት እዩ ነይርዋ። ዘረባኣ ንኽትቅጽል ቀኒዓ ናብ ሪቻርድ ጠመተት። ንስኻ ቻርሎት እንተትኸውን ኣየናይ ኣማራጺ መረጽካ? እቲ ጸገም እኮ ንዓኺ ክትወቕዓሉ ትኽእል መርትዖ ክህልዋ ስለ ዘይክእል እዩ መለሰላ። መርትዖ ዶ በልካ? መርትዖ ክምስራሕ ክሳብ ዝኽእል ከቢድ መሰናኽል ኣይክኾናን እዩ። ኣማ ነቲ ኣብ ልምምድ መሳኒታ ዝነበረ ሞዴልን ተግባራቱን እያ ዘኪራቶ። ቻርሎት ምስ ትደሊ ነዛ ዘይትጠቅም ንእሽቶ ኣጋጣሚ ኳሓሒላ ናብ ከመይ ዝበለት ዓባይ ፍጻመ ክትቅይራ ትኽእል እያ። ንስኺ ከምቲ ዝበልኩኺ ብዛዕባ ናይቲ ዝመጽእ ዘሎ ምርኢትኪ ሕሰቢ። ዝተረፈ ኩሉ ናባይ ግደፍዮ። ሪቻርድ ረጊኣ ንኽትሰርሕ ተስፋ ዝህቡ ቃላት ኣስምዓ። ኣማ ክምስ በለት። ተኣምኖ እያ። እንተኾነ ምሉእ ብምሉእ ኣይኮነትን ተኣምኖ። ኣብዚ ዓለም ልባ ኣውዲቓ ክትኣምኖ ትኽእል ሰብ እንተሎ ሓደ ኤሪክ ጥራሕ እዩ። ኣማ ማዕረ ክንዶ ኣብ ወጣሪ ኩነታት ዝወደቕኪ ኣይመስለንን ነይሩ። ሊዛ ተዛረበትን ቀጸለትን። ጠንቂ ናይዚ ኩሉ ንዓይን ንሉክን ሕጽያት ዘይምዃንና ጠርጢራትና ዶ ትኾን? ምናልባት እንተጠርጢራትና ኸ እታ ምስ ኮላይዶስኮፕ ዘለዋ ርክብ ሰብ ንስኺ ምዃንኪ ፈሊጣ ዶ ትኸውን? ኣማ ድሕሪ ሕቶ ናይ ሊዛ ምስማዓ ብናይ ኖኖ ምልክት ርእሳ ነቕነቐት። ዋ ፍጹም ክትግምቶ ኣይትኽእልን እያ። ምናልባት ከምዚ ትብልዮ ዘለኺ ኢላ እንተትጥርጥር ንርክበይን ርክብ ኤሪክን ንኽትፈልጦ ግዜ ምወሰደላን። ብዓቢኡ ዋላ ንዘለኣለም እንተትነብር ኤሪክ ኣብ ልዕለይ ዝኾነ ተገዳስነት ክህልዎ ይኽእል ኢላ ክትግምት ኣይትኽእልን እያ እምበር ከኣ። ስለምንታይ? ሪቻርድ ሓተታ። እዋ ምኽንያቱ ኤሪክ ንዓኣ ስለ ዘይግደሰላ። በቲ ንዓኣ ዝርዳኣ እንተ ደኣ ኤሪክ ዘይግደሰላ ኮይኑ ከመይ ኢሉ እሞ ንዓይ ንሓንቲ ንእሽቶ ሞዴል ክግደሰላ ኢላ ክትሓስቦ? ኣማ መለሰትሉ። ሰረተ እምነት ቻርሎት ኣብ ኣንነት ዝተመርኮሰ እዩ። ዝኾነ ሰብ በሊጽዋ ክትሪኦ ኣይትደልን እያ። ንኹሉ እያ ኣብ ኢዳ ክትዓምኮ ትደሊ። ከመይ ዝበልዋ ትዕቢተኛ ሓፍተይ? ሊዛ ብስምዒት ተዛረበት። ዋላ ደኣ ድሕሪ ቃላት ኣማ ምስማዓ ቁሩብ ፍኹስ በላ፣ መሊኡ ግን ሩፍታ ኣይተሰምዓን። ኣማ ምስ ኤሪክ ዘለዋ ርክብ ንኸይፍለጥ ብዙሕ እያ ጽዒራ። ዛጊት ንርክቦም ህዝቢ ብወግዒ ዝፈልጠሉ ሰዓት ከም ዘይኣኸለ እውን ትፈልጥ እያ። ስለዚ ሊዛ እትኽእሎ ዘበለ ክትሕግዛ ወሰነት። ሊዛ ድሕሪ ንክፍላ ምምላሳ ንሉክ መልእኽቲ ጸሓፈትሉ። ብሓደ ንቕመጥ ከም ዘለና ጌርና ዘይንዋሳእ። ሊዛ ነዚ መልእኽቲ እናሰደደትሉ ከምዚ ርእሳ ዝሰሓተት ኮይኑ ተሰምዓን ሞባይላ ሒዛ ናብ ዓራት ወደቐትን። ሉክ እዚ መልእኽቲ እናተሰደዶ ገለ ወረቓቕቲ ናይ ስራሕ እዩ ዘንብብ ነይሩ። ሞባይሉ ኣልዒሉ ንመልእኽቲ ሊዛ ምስ ኣንበቦ ሰንበደ። ኣይጸንሐን። ኣብ ክንዲ ዝንበብ ሓሳባት ዝጽሕፈላ ብዝሕ ዝበለ ናይ ምልክት ሕቶ መልእኽቲ ብምልክት ሰደደላ። ሊዛ ናብ ካልእ ዝሓሰበቶ ናብኡ ሰደደትሉ እዩ መሲልዎ። ዋ እንታይ ደኣ ኮንካ? ሕጹያት ምዃንና ረሲዕካዮ ዲኻ? ኣብዚ ብሓደ ከም ንቕመጥ ኮይንና እናተዋሳእና ሓቂ ነምስሎ። ምእንቲ ርእሱ ቅያር መፍትሒ ምሳኻ እዩ ዘሎ። ስለዚ ኣብ ገዛ ይሃሉ ኣይሃሉ ኣብ ጣዕመካ ንገዛይ ምጻእ ኢኻ። ሊዛ ካብ ሳዕሳዕኻ ተቋጻጸ ኮይኑዋ ደጊማ የእምንዎ እዮም ዝበለቶ መልእኽቲ ሰደደትሉ። ርእስኺ ተሃሪምኪ ዲኺ? ሪቻርድ ብኣግርሞት ንጥዕና ኣብ ምልክት ሕቶ ኣእትዩ መለሰላ። ሊዛ ነዚ ሕቶ እንታይ ኢላ ከም ትምልሰሉ ጠፍኣ። ንፍቕራዊ ስምዒት ዝርዳእ ርእሲ ምስ ዝህልወካ ርእሱ ዝኸኣለ ሕማም እዩ እኮ። ሊዛ ብውሽጢ ሓሰበት። ድሕሪ ሪቻርድን ሊዛን ነናብ ክፍሎም ምኻዶም ኣማ ንናይ ክፍላ ፊኒስትራ ከፊታ ንጽባቐ ሎንዶን ተመሲጣ ጠመተቶ። ቻርሎት ንዘዳለወትለይ ፈተናታት ኣኣብ ዘዝሰገርክዎ ናይ ዒዳ ንምምላስ መጠነኛ ፈተና ክዳልወላ እየ። ሽዑ እንተሓሊፋቶ ኸዓ ክሪአ እየ። ብውሽጣ ሓሰበትን ቀጸለትን። ምናልባት ንኽትቀትለኒ መፈንጠሪ ኣዳልያትለይ እንተሃልያኸ እንታይ ክገብር ኣለኒ? ንጽባሒቱ ንግሆ ኣማ ብናይ ምኩሕኳሕ ማዕጾ ካብ ድቃሳ ተበራበረት። ንግሆ ምድሪ ሪቻርድ ወይ ሊዛ መጺኦም ዝኳሕኩሕዋ ይመሲልዋ። እንተኾነ ግን ክዳና ቀይራ ማዕጾ ምስ ከፈተቶ ዘይከም ትጽቢታ እቲ ቅድሚ መዓልቲ ምስኣ ልምምድ ዝገበረ ሞዴል እዩ ጸኒሑ። ኦው ተመስገን፣ ኣብ መወዳእቱስ ነታ በዓልቲ ሽዃኹር መሓውር ረኺበያ። ናይ ኣምላኽ ሰላምታ ከይመጠወ ዘድልዮ ድሕሪ ምዝራቡ ንኽሓቑፋ ኣእዳው ዘርግሖም። ኣማ ዕድል ኣይሃበቶን፣ ኣስሓተቶ። ስመይ ጋቢ እዩ ዝበሃል፣ ኣይትሓዝለይ እምበር ንዓኽን መልኣኽ ትመስል ፍጥረት ንኽላለየኪ ድቃስ የብላ ለይቲ ሓዲረ። ልዕሊ ኩሉ እቲ ቅንጥስጥስኪ መዋዳድርቲ ኣልቦ እዩ ሽኮሪና። ኣለኪ ምሽ ከምዚ ዓይኒ እንታይ ድራራ ኢሎም እናተዛረቡ ክሰምዖም ከለኹ ከምዚ መስሓቕ ዘረባ ዝተዛረቡ ኮይኑ ይስምዓኒ ነይሩ። ሎሚ ግን ፖው ኣሚነሎም። ዓይንኺ እንታይ ድራራ እንዳበልኩ እየ ሓዲረ። ኣማ ንዘረብኡ ዲል ኣይገበረትሉን። ነቲ ብኢዳ ሒዛቶ ዝነበረት ማዕጾ ገም ኣቢላ ዓጸወቶን ናብ ሪቻርድ ደወለትን። ንግሆ ምድሪ ሰላሕ ኢሉ ናብ ክፍላ ክመጽእ ብምኽኣሉ ናይ ጥዕና ዘይምዃኑ ተሰወጣ። ነዚ ጉዳይ ብቐጥታ ምስቶም ኣብ ኤች ወርልድ ዘለዉ ደለይቲ ሕማቓ ኣተሓሓዘቶ። ሪቻርድ ብዘይ ዝኾነ ሰሓቦ ጉተቶ ነቲ ሞዴል ካብ ክፍሊ ኣማ ኣርሒቑ ንባዕሉ ኳሕኩሑ ናብ ክፍሊ ኣማ ኣተወ። ከምዚ ዝበለ መሕፈር ዘይብሉ ሰብ በዚ መጺኡ ከይበልናዮ ንግሆ ምድሪ ናብ ክፍልኺ ካብ ነጠበ ሰለይቲ ኣጽዒ ከለኺ ማለት እዩ። ሪቻርድ ከይተረፈ እዩ ብድሆታትና ልዕሊ ትጽቢትና ምዃኖም ተረዲእዎ። ክሳብ ሕጂ ከመይ ኢለ ውጥኖም ብልክዕ ከይተረዳእኽዎ ጸኒሐ። ቻርሎት ደኣ ሓሳብ ልባ ንኽሰምረላ ኣብ ድርኩኺት ደው ኢላ ትጽበላ ማለት እዩ። ኣማ ሓሰበት። ልዕሊ ቻርሎት ሉካስ ጸላኢኻ ንኸይከውን ትመርጾ ዓይነት ሰብ እዩ። ንእከይ ነገር ዝያዳ ቻርሎት ሉካስ ንኽለኣኸካ ኢኻ ተሓርዮ። ሉካስ ኣንጻር ኣማ ምቅላስ ቀሊል ዘይምዃኑ ኣጸቢቑ እዩ ዝፈልጥ። እንተ ደኣ ዝያዳ መርትዖታት ንኽረኽቡ ኢሎም ተጸቢዮም፣ ኣማ ከባቢኣ ተረዲኣ መልሰ መጥቃዕቲ ከም ትገብር ርግጸኛ እዩ። ስለዚ ነቲ ኣብ ኢዱ ዝነበረ መርትዖታት ናብ ማሕበራዊ ሜድያ ንኸልሕኾ ፍቓድ ቻርሎት ኣይሓተተን። ኣርእስቲ ናይቲ ዘለሓኾ ዜና እቲ ናይ ኣምሰሉነት ስነ ምግባር ኣማ ተቓሊዑ፣ መምስ ዝረኸበቶ መንእሰይ ኮሸምሸም ትብል። ናይቲ ዜና ምንጪ ካብ ውሽጢ ብዝብል ቅጽል ስም እዩ ተጻሒፉ ነይሩ። ንኣማን ኣካይድኣን ብቐረባ ከም ዝፈልጦ እዩ እቲ በዓል ምንጪ ኣብ ጽሑፉ ዘጠቅስ። ንኣማ ኣፍቃሪ ከም ዘለዋ ይፈልጥ እዩ። እንተኾነ ምስ ካልኦት ናይ ምዝዋር ኣመል ስለ ዘለዋ ነፍቃሪኣ ከም ተሽክዖ እዩ ዝሕብር። ኣብ ዝርዝሩ ነቲ ምስኣ ኣብ መወዓውዒ ዝሰርሕ በዓል ሕቖ ተወሺማቶ ከይኣኽላ ስግር ባሕሪ ገይሻ ምስ ተላለየቶ ሞዴል እውን ትዘውር ከም ዘላ እዩ ተኣማሚኑ ጽሒፉ። ኣብ መደምደምታ ጽሑፉ ስለምንታይ ኣብ ሎሚ በጺሑ ንተግባር ኣማ ከም ዝኸሽሖ ይሕብር እዩ። ኣማ ዘዋር ምዃና ፈልጥ እዩ። እንተኾነ ኣብ ሓደ ግዜ ምስ ሰለስተ ሰብኡት ክዘውር ምስ ረኣያ ዓቕሉ ከም ዘወዳእቶን ናብ ህዝቢ ከቃልዓ ከም ዝወሰነን እዩ ንትሕዝትኡ ምኽንያታዊ ዝገብሮ። ኣማ ብዓቃባዊ ባህርያታ እያ ትፍለጥ። ተኸታተልቲ ነቲ ትሕዝቶ ምስ ኣንበብዎ ቀልጢፎም እዮም ክሸራሽርዎን ጸርፍታት ከዝንብሏን ጀሚሮም። ኣብዚ ኢንዳስትሪ ኣብ ልዕሊ ደቂ ኣንስትዮን ደቂ ተባዕትዮን ዘሎ ኣተሓሕዛ ዝተፈላለየ እዩ። ነዚ ኣማ ትሕመዮ ዘላ ሓደ ወዲ ተባዕታይ እንተፈጺምዎ ከም ንቡር ተሓሲቡ እዩ ሸፈፍ ተባሂሉ ዝሓልፍ። እንተ ደኣ ጓል ኣንስተይቲ ኮይና ግን ዋላ እቲ ዜና ሓሶት ይኹን ተዓዘብቲ ከምዚ ዝበለጸ ስራሕ ዝረኸቡ ብቐሊሉ ኣይገድፍዎን እዮም። እዚ ከይኣክል ነታ ጓል ኣንስተይቲ ኣብ መጻኢ ስማ ብኻልእ ኣርእስቲ እንተተላዒሉ እቲ ዝተረስዐ ሕማቕ ዛንታኣ ግድን እዩ ዝዝከር። ሽዑ ምስቲ ሓድሽ ሕማቕ ግዝያዊ ዜናኣ ደሪቦም ከም መጨፍጨፊኣ ይጥቀሙሉ። በዚ ዜና ኩሉ ሰብ እዩ ተገሪሙ። ሉካስ ንሰባት ኣቐዲሙ ከየንፈተ እዩ መደረጓሕ ዝኾነ ዜና ፈኒሎም። እዚ ዜና ብዛዕባ ጾታዊ ዝምድና ብምንባሩ ካብ ናብ ተሸራሺሩ ካብ ዝለዓሉ ተነበብቲ ካብ ምዃን ገታ ኣይረኸበን። ኣብ ተመሳሳሊ ሰዓት ኤሪክ ተሳፊርዋ ዝነበረ ነፋሪት ኣብ መዕርፎ ነፈርቲ ዓለበት። ቻርሎት ነቲ ዜና ምስ ኣንበበቶ ብሕርቃን ገጻ በርበረ መሰለ። ካብ ኮፍ መበሊኣ ተሲኣ ነቲ ከተንብቦ ዝጸንሐት መጽሔት ኣልዒላ ጫማኣ ኮዳዕ ኮዳዕ እናስምዐ ናብ ቤት ጽሕፈት ሉካስ ከደት። እትው ኢላ ቅድሚ ምዝራባ ነቲ መጽሔት ናብ ጣውላ ሉካስ ደርበየቶ። ስማዕ እስከ ንስኻ፣ ስለምንታይ ኢኻ ምሳይ ከይተማኸርካ ነዚ ዜና ከም ዝርጋሕ ጌርካዮ? ሉካስ ነቲ ሒዝዎ ዝጸንሐ ወረቓቕቲ ኣቐሚጡ ካብ ኩርሱ ተሲኡ ተዛረበ። ክንየዚ እንተ ተጸቢና ኣማ ንኽተጥቅዐና ግዜ ምሃባ ጥራሕ ማለት እዩ። ማዕረ ክንደይ ጥንቅቕትን ሰባብን ምዃና ትፈልጢ ኢኺ። ስለዚ ኣብ ኢድና ዘሎ መርትዖ ንህይወታ ከበላሽዎ እናኸኣለ እንታይ ዘጸቢ ምኽንያት ኣለና? እስከ ንገረኒ። ቻርሎት ተሃዊኻ ኣይመለሰትን። ንዘረባ ሉካስ ዝኾነ ጎደሎ ትረኽበሉ ኮይኑ ኣይተሰምዓን። እንተኾነ ግን ሰባት ብዘይናታ ኣፍልጦ ኮነ ምኽሪ ዝኾነ ነገር ምስ ገብሩ ኣሜን ኢላ ናይ ምቕባል ዘሎ ዓቕላ ኣዝዩ ትሑት እዩ። ኣማ ኣብ ሎንዶን እያ ዘላ። ህዝባዊ ርክባት ናይ ኤች ወርልድ ወፂኦም ክሳብ ዘይተጣበቑላ ኩነታት ዜናኣ እናኸፍአ እዩ ክኸይድ። ምስ ግዜ ስማ ብኹሉ ከም ሓደ ርኹስ ክማራሳሕ እዩ። ኣማ ማዕረ ክንደይ ሓደገኛ ሰብ ምዃና ክትርስዖ የብልካን። ጥንቅቕ በል ኢኻ። ክንደይ ግዜ ፈተነ ተኻይድላ ጸጉራ ከይተነኽአት ዝወፀት ሰብ እያ። ቻርሎት ኣጠንቀቐቶ። ከም ቀደም መስለክን ውሕጅ ወስደክን ኣይኮነን ጸጉራ ኣካላ ናብ ዘብሎ ከም ዘይብሉ ገይረ መጻወድያ ጻዊደላ እያ ዘለኹ። ዘይከም ናይ ቅድሚ ሕጂ ጽቡቕ ገይረ ተዳልየ ዘለኹ። ሉካስ እናመለሰላ ብዙሕ ዝበለ ወረቓቕቲ ንኽትርእዮም ናብ ቅድሚኣ ደፍኦም። እማ ዓቕሚ ኣለኒ ኢላ መልሰ መጥቃዕቲ ክትገብር እንተፈቲና ካብዚ መርትዖታት ሓንቲ እናመሸጥኩ ከብክያ እየ። ሉካስ ብውሽጢ ሓሰበ። ካብዚ መዋጥር ከድሕና ዝኽእል ሰብ ኣሎ ኢሉ ኣይኣምንን እዩ። እዉ ኣምላኸይ፣ ኣማ ደኣ ከምዚ ዓይነት ሰብ ትመስለኒ ዘይነበረት፣ ከምዚ ኣብ ገዳም ትቕመጥ ቆቢዕ ዘይብላ ፈላሲት ኮይና እያ እኮ ትስምዓኒ ነይራ። እንተረኣኻስ ሰብ ይርእየኒ የለን እናበለት ተሓቢኣ ካልኣ እያ ትሰርሕ ነይራ። ክንዲ ኣዲኣ ኣምሲላ ትኽእሎ እያ ኸ ሓወይ? ሰባት ዝመስሎም ርእይቶታት ክጽሕፉ ጀመሩ። ብስራሕ ካብ ኒውዮርክ ኣብ ትገሸሉ ኣብቲ ብትካላት ዝተዳለወላ ሆቴል ኣይትሓድርን እያ ኸ ኢሎማ። መቸም ኣበይ ደኣ እሞ ትሓድር ኢልካ ምምርማር ዘድልዮ ኣይመስለንን። ኣብ ዝኸደቶ ገለ ዓይነት ገይሩ ዘቃዛዝያ ሰብ ኣይትስእን እያ ማለት እኳ እዩ። ኣብ ቶክ ማስተር ምሽ ኣፍቃሪ የብለይን ትብል ነይራ? ከመይ ከመይ ደኣ እዛ ጉዳይ? ህዋ፣ ኣታ ነቲ በዓል ሕቖ ምርዑ ክነሱ ሓደ ካብ ግዳያታ ገይራቶ እያ ኸኣ ይበሃል ኣሎ። ኣነ ኸኣ እሞ ደድሕሪ እዞም ሰብ ሓዳር ምጉያይ ዝብርሃ ዓይነት ሰብ ኮይና እያ ትስምዓኒ። እዛ ሰብ እዚኣ ሓንቲ ከልቢ ምዃና ካብ ዝነግረኩም ሎንግ ታይም ኮይኑ ኣሎ ጋይስ፣ ግን ኣይኣመንኩምንን። ነዛ ከልቢ ኢኹም ብኣሽሙር ከም ሓንቲ ስማርት ሓሲብኩምስ ትጣበቑላ ነይርኩም። ዋላ ሕጂ ኢኹም ትጋገዩ እኮ ዘለኹም። ብሕማቕ ይኹን ብካይንድ ኦፍ ስማርት ደጋጊሙ ስማ ክለዓል ንዓ ዓቢ ነገር እዩ። ክገርመኩም ኣብዚ እናጨፍጨፍናያ ምስ ሓደ ወጻእተኛ ብዓራት ስርሓ ትሰርሕ እኮ እያ ትህሉ። ኣይጸንሐን። ሰርቨር ኢንተርነት ብርእይቶ ህዝቢ ዘቕቢቡ ክፍንጀር ደልየ። እንተቶም ሓላፍነት ወሲዶም ነዚ ዜና ዘለሓኹ ሜድያ በቲ ቅልጣፈ ናይቲ ምሽርሻርን ተነባብነቱን ተሰማዕነቱን ተገረሙ። መዋእሎም ዜናኦም ከምዚ ገይሩ ተጠሊቡ ይፈልጥ እዩ። ብታሕጓስ ዝኣክል ክምስጦም ካብ ጫፍ ናብ ጫፍ ኣእዛኖም ተመጠ። እዛ ከልቢ ዝሓዘ ሒዝዋ ኣብ ሎንዶን ንቁሩብ ግዜ እንተጸኒሓ እንጀራና መሊሱ ክብርክት እዩ። ብውሽጦም ሓሰቡ። ገለ ሜድያታት ድሕሪ ዜና ምልሓኹ ቃል ኤች ወርልድ ንኽሰምዓ ቀልጢፈን ናብ ኤች ወርልድ ደወላ። ደዊለን እውን ብዛዕባ እዚ ዝላባዕ ዘሎ ዜና ዝኾነ ኣፍልጦ እንተለዎም ሓተታ። እንተኾነ ሉካስ ሓጻርን ግልጽን መልሲ ይምልሰለን ነበረ። ብዛዕባ እዚ ዝኾነ ኣፍልጦ ይብልናን። ኣብ ዘለታ ተወሰኸታ ከም ዝበሃል ኤች ወርልድ ነዚ ዝላባዕ ዘሎ ዜና ንኸዐግሱ ዝኾነ ተበግሶ ኣይወሰዱን። ስለዚ ተዓዘብቲ ንግብረ መልሲ ኤች ወርልድ ብዝመስሎም ተረድእዎ። ኤች ወርልድ ክጣበቑላ ካብ ዘይደለዩ ብኣካየዳ ተስፋ ስለ ዝቖረጹ እዮም። ገለ ሕማቕ እንተዘይትፍጽም ከኣ ተስፋ ይምቆረጹን ዝብል ርድኢት ሓደሮም። እተን ሜድያታት ናብ ሉካስ ደዊለን ኣየጽቀጣን፣ ናብ ሪቻርድ እውን ደወላ። ሪቻርድ ክድወሎ ከሎ ንልምምድ ኣማ ብቐረባ እዩ ዝከታተሎ ነይሩ። ሪቻርድ ሓንቲ ጋዜጠኛ ካብ ሓንቲ ሜድያ ምስ ደወለትሉ ብዛዕባ እንታይ ትዛረቦ ኣላ ኣይተረድኦን። ስለዚ ንሊዛ ጸዊዑ ዝኾነ ሓድሽ ፍጻመ እንተሎ ሓድሽ ዜናታት ንኽትፍትሽ ሓተታ። ሊዛ ድሕሪ እቲ ሓድሽ ዜና ምርካባ ክሳዳ ከይተረፈ ብሕርቃን ቀይሐ። ኣፍ ልባ ልኽት ልኽት እናበላ ሪቻርድ ነቲ ዜና ንኸንብቦ ሞባይላ ኣቐበለቶ። ድሕሪ ሞባይላ ተቐቢሉ ነቲ ዜና ምርኣዩ ስምባዲኡ ብውሽጡ ጸይሩ ነዚ ዜና ባዕሉ ክተሓዞ ምዃኑን ንኣማ ከይትነግራን ንሊዛ ሓበራ። ኣብዚ ግዜ ርእሲ ኣማ ብምርኢት ጄኬ ጥራሕ ክሕዛእ ከም ዘለዎ ኣዘኻኸራ። ሊዛ ንሕርቃና ኣብ ልባ ደጒላ ናብ ሪቻርድ ጠሚታ ርእሳ ነቕነቐትሉ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።